سلام تعني هابلي لومي بزعوا حدا أبكشنا نازلو جنكا ميستورو بجبو زي تفلتة تفطرة وفوسخ نزاربينا الصغاء لامين مسماي حاويس كامستايو مبزحت وسب ماين لامينن ترى نجر مخانو ترى يزفلت مالت اتني حقت عنا وروحو زفولتو سب أزيو حديو باركس نتب ساينس ترغاغص فوسن ماين لامينن مستاي بزرزر كنروينا سلازي كساب موداتا مساي كتصنحو بتحتنا اعدمكم مغنياتو تابل شامناي نطبي كتحالفكم سلازي دلي اذا شامناي نطبي نبوزحات سبات كاب نحكمنا زغبرو وصاتات تدحن ميستراويت قولفي سلازخونت امو ابز فيديو زي ندسسو ماين لامينن بلكع نسونتنا انتا يزغبر كميكا نسبحام صلام كبدن كوليسترولن كمي يعريوم نرغانن كانسرن كما يكلاخل كمون نايكولاليت تصرن فيتامين سين ركب يتنغرلون حقتاتن تايتايو زبلو خالوت وسنت حبريتاتن ابز فيديو خندسسينامو سناي صنحيت قدمي اغن نزي چانال ز حدش انتخونكم ابز چانال زي نتعناكم زتقم ببعل مويا تزغاجون بساينس ترغاغصن حبريتان تدليكم نزي چانال زي سبسكرايب غور تزيغركم مغباركم يقريكم مني مغنياتو نتعنا حبريتا زي دل سبيله تزيغركم كتغورو يخم تغبري خاكلك الله تغبري خا ارا دويل صبين لا راه يزا حغبر نتعنا خايت حاسبلا نشي ناي على غداي انا ناي على غداي ناي على غداي لك الله حج جن انت غبرك ايزحيش غورو مغنياتو اوزي چانال زي تملكتي نتعنا ناس يطقمو ايو زولم حبريتات زفولطوم بساينس ترغاغصو عالم ملو فوتونات زخونو مدحانيتات قدمنا نا حمام مخادنا كحوينا زخولو مفتحتات ايموز چانال زقرو سلازي بقربا ناخم انتاي قلطيفو كبصح نايزي بيتسب ابال تكونوا لكم بحالايه انا خن بعلي زلكم زلخ تملكتي سخونوا انا يبعلكم وسانه وسنو مغنياتو ناتي عبي علامه انتاي تملكتي طعي محبرسب مفتاري كما تحاسبا انتاينا سب مرحنيت درجا يلين الى اذا حس بعلنا وعلنا نحون خلينا كل نجر او وشتنا يزلو مرحنيت زي يلينا سباتينا سلازي تعنانا افلطوب كما حليفه بمغاغبان بخلوت غزانا بقليلو غيرنا نحاويلهم اغاباتيه كقرب زفتن زلخو مالت تملكتي سلازي نعيون عي متابعي سلازي حجي 4 شح تخاثلت وصحنا نينا سلازي اسكي نغسغس اسكي نخيد ناميت نخيد امبار كابت كلنا كنفلطو زغبا مسرتاو حتو نجمر بلكع ماين لمين المستاي اب سونتنا انتا يزغبر اتملسي كابت زغرم قداماي طقمي خنجمر قداماي طقمي اب نري صحام صلام كبدي وي كعفاتي ليفر يقنس تفلطو دو اب وشت لمين زلو فايتو نيوترينتس زبحال وسنتي نطرا مغبل لو زيوم نطرا مغبي نزي اب صليم كبدي زكب سبحي ناي ممكاخ عقم لو بزحات مصنعتات كم بعل NCBI كم زريو اذا مسرح وي ماين لمين حاويسنا مستاي مسكيتو دايت ويكعا سوندتنا بكند كربوهيدرات سبحي كم كند منجي حيلي زتقاملو سرعه مغاغبا انت تدميرو نتي سبحام صليم كبدي كاب سبحي نصا ناي مغبار مسرح ازي قلاطفو بدحريو صلام كبدنا كاب سبحي نصا خون كلو اب بومباتات دمنا ززور كوليسترول انتاي لوط يمص اب نري دما اتي حقي كابت زمسلنا لعلي ازي زغرميو ازي دما نابت خالاي طقمي وسدنا السوخا ماين لمين مستاي كوليسترول كاب سونتنا نمقناس يحجز كما ينتلنا صليم كبدنا اتان اشتي كرت حموتنا وي كعقال برادر تبهالن كما حدا فابريكا خوينن بايل زبال سامنا مسال فساسي فريا سراح زي بايل دما نتي اب سونتنا زلو سبحي ممكاخ وي متانيو ነገር ግን እዚ ፋብሪካ ድኹም እንተኮይኑ እቲ ፈሳሲ ወይ ከዓ እቲ ባይል ብጉባ አይፈስስን እዚ ድማ ኮሌስትሮል ከም መጣበቅ ዝኣመሰለ ስብሒ ኣብ ቡምባታት ደምና ንኽእከብ ይገብር ማይን ለሚንን ግን ነቲ ዋሕዚ ባይል ከም ዝቀላጠፍ ብምግባር ነቲ ዘየድሊ ኮሌስትሮል ካብ ሰውነትና ሓፂኡ ንኽወፅእ ይሕግዞ እምበር ስራሕ ማይን ለሚንን ምስታይ ኣብ ኮሌስትሮል ምፅራይ ጥራይ ይብቅዕን ማይን ለሚንን ነቲ ብዙሕ ሰብ ክብደት ንኸይቅንስ እንቅፋት ዝኾኑ ናይ ስብሒ መኽዘን ሆርሞን ከመይ ገይሩ ከም ዝዓጾ ትፈልጡ ደሊዶ እሞና እኽብለኩም እሞ ሳልሳይ ጥቕሚ ማይን ለሚንን ምስታይ ኣብ ንርኢ ድማ ክብደት ንምቕናስ ዓብዪ ሓገዝ ኣለዎ ግን ቅድሚኡ ሓደ ልሙድ ጌጋ እምነት ኣሎ እስኪ ንርእዮ ማይን ለሚንን ስብሒ ቀጥታ የምክኾ እዩ ዝብል ኣተሓስባ ኣብ ሓደ ንርኢና እዚ ጌጋ እዩ ማይን ለሚን ባዕሉ ስብሒ ኣየምክኽን እዩ እንታይ ዳ ይዝገብር እንተይልና ኸኣ ንኢንሱሊን ዝበሃል ሆርሞን ስለ ዘውርዶን ነቲ ናይ ኢንሱሊን ተጻዋርነት ወይ ከዓ ኢንሱሊን ሬዚስታንስ ስለ ዝቕንስን ክብደት ንምቕናስ መንገዲ ይጸርግ ኢንሱሊን ኣብ ደምና ክሳብ ዘሎ ሰውነትና ስብሒ ምቅጻል ደው የብል እዩ ማይን ለሚንን ግን ነዚ ሆርሞን እዚ ብምቁፅጻር ሰውነትና ነቲ ዝተዓቆረ ስብሒ ከም ሓይሊ ንኽጥቀመሉ ማዕጾ ይኸፍተሉ ማለት እዩ ማይን ለሚንን ሓዊስካ ምስታይ ካብዛ ሓሊፉ ጥዕና ውሽጣዊ ኣካላትና ጥራይ ዘይኮነስ ነቲ ኩላህና ክንዕቀቦ እንደሊ
ንእስነትናኸ ማይን ለሚንን ብኸመይ ይሕግዞ ኣብ ንርኢ እቲ ምስጢራዊ ካብቲ ሰፊሕ ዓለም ዝኾነ ማዓንጣና ይጅመር። ብዙሓት መጽናዕታት ከም ዝርእይዎ ማይን ለሚንን ብቐጻሊ ዝሰትዩ ፍጥረታት ንነዊሕ ግዜ ይነብሩ። ማይን ለሚንን ብቐጻሊ ኣብ ማዓንጣና ዘለዉ ንጥዕናና ዝጠቕሙ ባክተርያታት ዕድሚኦም ንኽነውሕ ይሕግዝ። ጥዕና ካብ ውሽጢ ይጅምር ዝበሃል ድማ ንዑ እዩ። እዚ ሓቂ ዝገርም እዩ። ግን ካብ እርጋን ዝሓለፈ ለሚን ንዋሂታት ካንሰር ክቃለስ ይኽእል እዩ። እስኪ ናብቲ ዝቕጽል ዘገርም ሳይንሳዊ ምርምር ክንሰግር። ማይን ለሚንን ብቐጻሊ ምስታይ ጸረ ካንሰር ጽልዋ ኣለዎ። ኣብ ውሽጢ ለሚን ዘለዉ ንጥረ ነገራት ኣብ ላቦራቶሪ ኣብ ዝተገበሩ ፈተናታት ከም ዘርእይዎ ዋሂታት ካንሰር ብፍላይ ናይ መልሓስ፣ ሳምባ፣ ማዓንጣን ናይ ምቕታል ዓቕሚ ኣለዎም። እዚ ዓብዪ ተስፋ ዝህብ ምርምር እዩ። እምበኣር ኩላሊትኩም ከ ብጸጸር ተሳቂዩ ይፈልጥ ዶ? ወይስ ቪታሚን ሲ ንምርካብ ጥርሙዝ ጁስ ለሚን ትገዝኡ? እቲ ኣብ መበል ሻድሻይን ሻውዓይን ዘሎ ሓቂ ክትሰምዑ ከለኹም ክትግረሙ ኢኹም። እምበኣር ኩላሊትኩም ብጸጸር ተሳቂዩ ይፈልጥ ተኾይኑ እትፍታሕ ምናልባት ኣብታ ኩባያ ማይኩም እትጸምቁዋ ለሚን ትኸውን ትኽእል እያ። ከምቲ ዝፍለጥ እቲ ዝበዝሕ ዓይነት ጸጸር ኩላሊት ጠንቁ ካብ ኦግዛሌት እዩ ዝመጽእ። ኦግዛሌት ማለት ብዙሓት ተፈጥሮኣዊ ኣትክልትን ፍረታትን ዝርከቡ ኬሚካላዊ ትሕዝቶ ወይ ከዓ ኦርጋኒክ ኣሲድ እዩ። ኣብ ለሚን ዘሎ ሲትሬት ምስቲ ኦግዛሌት ብምልጋብ እምኒ ንኸይፈጥር ይዓግት። እምበኣር ጸጸር ኩላሊት ተሳቂኩም እንተኾይኑ መዓልታዊ ፍርቂ ኩባያ ጁስ ለሚን ምስታይ ይምከር። ኣብ ለሚን ዝርከብ ቪታሚን ሲ ንጥዕናና ወሳኒ ምዃኑ ኩላህና ንፈልጥ ኢና። ማይን ለሚንን ክንጥቀም ከለና ክንጥንቀቐሉ ዝግባእ ሓደ ዓብዪ ነጥቢ ኣሎ። ንሱ ድማ እቲ ኣብ ጥርሙዝ ተዓሺጉ ዝሽየጥ ጁስ ነዚ ዝገልጾ ፀናሕኹ ረብሓታት ዘይሰርሕ ምዃኑ እዩ። ስለምንታይ? ከም ዝፍለጥ ለሚን ቪታሚን ሲ ትሕዝቶ ኣለዎ። ቪታሚን ሲ ኣዝዩ ተኣፋፊ ንጥረ ነገር እዩ። እቲ ኣብ ሱፐርማርኬት ዝሽየጥ ጁስ ለሚን ንነዊሕ ግዜ ንኸይባላሾ ተባሂሉ ብላቦራቶሪ ብሙቐት ክሓልፍ ይግደድ እዩ። ስለዚ ትጸገም ቪታሚን ሲ ምስ ሙቐት ምስ ተረኸበ ብቕጽበት ይበታተንን እቲ ትሕዝቶ ይጠፍእን እዩ። ማለት እቲ ኣብ ጥርሙዝ ዘሎ ጁስ ጣዕሚ ለሚንን ክህልዎ ይኽእል እዩ። እቲ ንሰውነትና ዘድሊ ቪታሚን ሲ ግን የብሉን። ስለዚ ኩሉ ግዜ ናይ ብሓቂ ለሚን ወይ ከዓ ፍሬሽ ለሚን ባዕልኹም ጸሚእኩም ተጠቐሙ። ብተወሳኺ ረብሕኡ እዚ ቪታሚን ሲ ንተጻዋርነት ሕማም ወይ ከዓ ኢሚኒቲ ንጥዕና ቧንቧታት ደምናን ንምፍራይ ኮላጆንን ወይ ከዓ ንጥዕና ቁርበት ኣዝዩ ወሳኒ እዩ። ሕጂ ናብታ ንብዙሓት ሚስጥር ኮይና ዝጸንሐት ኣነ እውን ክነግረኩም እየ ኢለኩም ዝነበርኩ መበል ሻምናይ ነጥቢ ክንመጽእ ኢና። ትፈልጡ ዶ ለሚን ምስ ማይ ሓዊስካ ምስታይ ንቧንቧታት ደምን ንኺንታሮትን ክትፍውስ እትኽእል ሚስጥራዊት ቁልፊ ምዃና ትዝበለጸ ግን እዚ እዩ። ኣብ ለሚን ዘሎ ፋይቶኒውትሪየንትስ ንዋሕዚ ደም ስለ ዘዕርዩን ንልሕሉሓት ቧንቧታት ደም ስለ ዘትርሩን ከምቲ ዝገለጽክዎ ንሕማም ኪንታሮት ብምክልኻል ንምሕካም ከምኡ እውን ንምንፋሕ ቧንቧታት ደም እግሪ ወይ ከዓ ቫሪኮስ ቬይን ይሕግዙ። ኣብ ለሚን ዘለዉ ንጥረ ነገራት ነቲ ቧንቧታት ስለ ዘትርዎ እቲ ደም ከይቐውም ብግቡእ ንኽዘዋወር ይገብሩ። ካብዚ ብተወሳኺ ማይን ለሚንን ምስታይ ንሕማም ምርሳዕ ወይ ከዓ ኣልዛይመርስ ከም ዓብዪ መከላኸሊ ኮይኖም የገልግሉ። ብሓፂሩ መዓልታዊ ኣብ ትሰትይዎ ማይ ለሚን ምውሳኽ ኣይትረስዑ። ነቲ ውፅኢት ዝያዳ ንምርኣይ ድማ እንተተኻኢሉ ምስ ኣፕል ሳይድ ቪኔገር እንተተሓዊሱ ዝበለጸ እዩ። ልቢ በሉ ቀንዲ ሚስጥር ናይ ዝለውጥ እዚ ቀጻልነት ምጥቃም እዩ እምበር ሓንቲ መዓልቲ ጥራይ ሰቲኻ ለውጥ ኣይርከብን እዩ። ብቐጻሊ ብምስታይ ግን ጥዕናኹም ክትሕልው ትኽእሉ ኢኹም። እምበር ከስተኸታተልተይ ቅድሚ ሕማም መምጽኡ ንጥዕናና ንሓሉ እሞ ካብ ጽባሕ ጀሚርኩም ማይን ለሚንን ክትጅምሩ ዲኹም ወይስ ተጥቀሙሉ ነርኩም ኢኹም? ተመክሮኹም ኣብ ኮመንት ኣካፍሉኒ። እዚ ቪድዮ ጠቓሚ ኮይኑ ተረኺብኩሞ ድማ ላይክ ክትገብሩን ንፈተውትኹም ሼር ምግባርን ኣይትረስዑ። ብኻልእ ትሕዝቶ ከምዚ ዓይነት ንጥዕናኹም ይጠቅም እዩ ዝብሎ ክሳብ ንራኸብ ሰናይ ቅነ ጥዕና ይሃበለይ።